ኣብ ውሽጥን ወፃእን ዝነብር ኤርትራዊ መንእሰይ ኣብ ህንፀት ሃገሩ በብመዳዩ ዓቢ ኣስተዋፅኦ ይገብር ከም ዘሎ ፍሉጥ እዩ። እቲ ስነ ኣእምራዊ ኩናት ሕጂ እውን እቲ ብመቃቃል ኣገባብ ኣብ ልዕሊኡ ከዓ ይቕፅል ኣሎ። ሕጂ እቲ ንቕሓት ናይ መኸተን ቃልስንሲ ከመይ ክኸውን ይግባእ? ኩሉ ኣብ ደገ ዘሎ ኤርትራዊ ሲ ደቂሱ እውን ኣይሓድርን። ካብቲ ኣነ ክሰርሖ ዝኽእል ከዓ ንሱ ዝያዳ ሰርሕ፣ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ሰርሕ። ይፈልጦ፣ ለይትን መዓልትን ስለ ዝፈልጦ፣ ንሱ ከዓ ታርጌት ዝኸውን ስለ ዘሎ ብቐንዱ። ነዚ ናይ መኸተ ዓቕሙ ግን ብዝሓየለ ኣወዳድባ ክሰርሓሉ ክኽእል ኣለዎ። ብዝሓየለ ክውደብ ክኽእል ኣለዎ። ብዘይክኡ ክሰርሖ ዝኽእል ካሊእ የለን። መንእሰይ ብኣጠቓላሊ ኣብ ደገ ዘሎ ኤርትራዊ ጥራይ እዩ ክሰርሖ ዝኽእል ነዚ። ሓቂ እዩ፣ ሚሽናት ኣለዋ፣ ኤምባሲታት ኣለዉ፣ ካድረታት ኣለዉ፣ ናይ ህግደፍ ኣካላት ኣለዉ፣ ብዙሓት ኣካላት ኣለዉና ክሰርሑ ዝኽእሉ፣ ክኣልዩ ዝኽእሉ እውን ኣለዉ፣ ትጉሃት ዝሰርሑ ማእለያ የብሎምን። እቲ ህዝቢ ብኣጠቓላሊ ካብኡ ናብኡ ከዓ መንእሰያት ግን እዚ ኩናት እዚ ናቶም እዩ። እዚ ኩናት እዚ ብምክትታሉን ብምምካቱን ብምስዓሩን ናቶም እዩ። ከመይ ገይሮም ይምልሹ፣ ከመይ ገይሮም ይምክትዎ፣ እንታይ ዓይነት ኣፅዋር መሳርሒታት ይጥቀሙ፣ ኩሎም እዚኣቶም ኣወዳድባ እዮም ክመፁ ዘለዎም። ቀፃሊ ዝስርሓሉ እዩ። ኣብ ዝምድናታት ናይ ወፃኢ፣ ኣብ ናይ ህግደፍ ኣካላት፣ ዝተፈላለዩ ካልኦት ማሕበራት ሓደ ንሰርሓሉ ግዜ ዝወሰደልና ዝብሎ ዲፕሎማሲ ብቤት ፅሕፈት ከፊትካ፣ ኤምባሲ ከፊትካ፣ ሓያል ካድር ኣብዚ ጌርካ፣ ክኢላታት ኣብዚ ቢልካ፣ ኣወዳድባ ናይ ኣብያተ ፅሕፈትን ናይ ሚሽናትን ኣሐይልካ ጥራይ ዝውዳእ ኣይኮነን። ህዝባዊ ክኸውን ክኽእል ኣለዎ። መሰረቱ ህዝቢ እዩ። ህዝቢ ከዓ እዩ ክሰርሓሉ ዝኽእል። ኣብ ዘለዎ ከባቢ፣ ኣብ ዘለዎ ዓውዲ። ነዚ ሕጂ ኣነ እቲ ዝግበር ዘሎ ፃዕሪ ውሁድ ፃዕሪ ማለት እዩ። ናይ ህግደፍ ኣካላት፣ ናይ ዝምድናታት ወፃኢ፣ ናይ ደቂ ኣንስትዮ፣ ናይ መንእሰያት ማሕበር፣ ናይ ሰራሕተኛታት ማሕበር፣ ካልኦት ዝተፈላለዩ ናይ ሞያውያን ማሕበር፣ እንተላይ ፈተውትን ኣዕሩኽትን ኤርትራ ኣብ ኩሉ ዓለም ዘለዉ ፈተውትና ይበዝሑ። ካብ እቶም መንግስታት ዝበሃሉ ዘለዉ በብደረጃኦም በብሞያኦም ማለት እዩ። ናይ ኤርትራውያን ጥራይ ኮይኑ ክንዲ ዝሕፀር ናይ ፈተውቲ እውን። እዚ ንነብረሉ ዘለና ጎደቦ ናህና ጥራይ ኣይኮነን፣ ናይ ካልኦት ጎረባብትና ምሕዋስ እውን ኣለዎ። ናይ ሓባር ረብሓታት ኣለና። እቶም ዝካየዱ ቃልስታት ዝእወጅ ኩናት ኣባና ጥራይ ዝቐንዐ ኩናት እውን ኣይኮነን። ገፊሕ እቲ ኩናት ተኣዊጁ ዘሎ ንዓና ብቐጥታ ንኤርትራውያን ንኤርትራ ጥራይ ዘመልከተ እውን ኣይኮነን። ስለዚ እቲ መረዳእታና ብዙሕ ሓድሽ ዝመሃዘሉ ነገር እኳ እንተዘየለ ኣወዳድባና ክሕይል ክኽእል ኣለዎ። መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከዓ እቲ መንእሰይ እዩ። ከመይ ገይሩ ተወዲቡ ይሰርሕ? ኣብ ማእከላይ ምብራቕ ዘሎ፣ ኣብ ኣፍሪቃ ዘሎ፣ ኣብ ኤውሮጳ ዘሎ፣ ኣብ ኣሜሪካታት ዘሎ፣ ኣብ እስያ ዘሎ፣ ነናይ ከባቢኡ፣ ነናይ ጎደብኡ መኸተ ከመይ ገይሩ ደሚሩ የሐይሎ፣ ሓንቲ ደቂቕ፣ ሓንቲ ሰከንድ ከይሰልከየ ቀጻሊ ከመይ ገይሩ ይሰርሕ፣ በቲ ሓደ ከዓ ዋኒኑ ከይረስዐ ማለት እዩ። ትምህርቱ፣ ስርሑ፣ ሽቕለት፣ ኣፍራይነቱ፣ ንቤተሰቡ፣ ንስድርኡ ዝገብሮ ሓገዝ ከይረስዐ፣ ኩሉ እዚ ኣጣሚሩ ክሰርሓሉ ክኽእል ኣለዎ። ኣብ ምክፍፋል ናይ ሓላፍነት ከዓ ደጊመ ደጋጊመ ዝብሎ ናይ ቅድመ ግንባር ምስራዕ ሓላፍነት ናይቲ መንእሰይ ስለ ዝኾነ ብኡ ደረጃ ተወዲቡ ክምክት ከም ዘለዎ ጥራይ ምዝካር ኣኻሊ እዩ። እዋ፣ ሕጂ እቲ ኣብ ውሽጢ ሃገር ዘሎ መንእሰይ እውን ዒላማ ናይቲ ስነ ኣእምራዊ ኩናት ንብሎ ዘለና እንድዩ። ሕጂ እቲ ካልእን ሓድሽን መግዛእቲ ተባሂሉ ዝግለጽ ስልትታት ብዝሰፍሐ መልክዑ ኣብ መንእሰያት ዝቐንዐ ሰፊሕ ወፍርታት፣ ፍልሰት መንእሰያት፣ ምዝራቕ ወይ ምዝቋቕ ክኢላዊ ምሁራዊ ዓቕምን ብሰፊሑ እዩ ዝስራሐሉ ዘሎ እሞ፣ ነዚ ንምግታእ ክግበር ዝግባእ ጥንቃቄታትን መከላኸሊ መገድን እንታይ ክኸውን ኣለዎ? ኣነ ካብ መከላኸሊ ኩሉ ግዜ ፕሮኣክቲቭ ዝኾነ መደባት ምሓዝ፣ ዋላ እቲ ወዳድባ ክብለካ ዝጸናሕኩ ናብኡ ዝኸይድ። ደሓር ሓደ ብዚ ተሰኒፉ፣ ክልተ ብዚ ተሰኒፎም ኢልካ ማለት ባህርያዊ ነገር እዩ። ካዥዋልቲስ ኣለዉ። መውጋእቲ ወይ ክሳራ ኣሎ ኣብቲ ኩናት ኩሉ ግዜ። ሕጂ ድኽም ዝበለ ጸኒሑ ቁሩብ ተሰድዐ ተተጋገየ ከጨንቐና የብሉን። እቲ ዝበዝሕ ኣበይ ከም ዘሎ ጥራይ ክንፈልጥ ክንክእል ኣለና። ኩሉ ኣብ እንዳ ኢንተርኔት ካፌ ኣትዩ ዝርኢ ኣይኮነን። ክንደይ ህዝቢ እዩ ዘሎ፣ እዚ ክንደይ መንእሰይ ዘሎ በብከባቢኡ። ሕጂ እቲ ዘመተ ብናይ ሳተላይት ቴሌቪዥን ፕሮግራማት፣ ብሬድዮ ዝዝርጋሕ ብዙሕ መንእሰይ ክንብል ከለና ብዙሕ እዩ መንእሰይ። እዚ መንእሰይ ገፊሕ እዩ፣ ኣብ ውሽጥን ኣብ ደገን ዘሎ። ስለዚ ንብምሉእ ነቲ መንእሰይ ዘጠቓለለ እዩ። እቲ መንእሰይ ከዓ ኣብ ውሽጢ እቲ ህዝቢ ወይ ኣብ ባሕሪ ናይ ህዝቢ ተሓቒፉ ዝነብር ውዑይ ሓይሊ ናይቲ ሕብረተሰብ እዩ። ኣወዳድባ ክብለካ ከለኹ ኣነ ኣብቲ ኣሰላልፋ ምናልባት ወይ ኣብቲ መሳርዕ ክንዛረብ ንኽእል ንኸውን። እቲ መንእሰይ ግን ኣብ ጽቡቕ መኣዝን እዩ ዘሎ። ኣብ ጽቡቕ መኣዝን እዩ ዘሎ። ቀደም ቆልዑ ከለና ሲ ሑእ ተበልካ ተሰዓልካስ መትረሪ እዩ ይበሃል ነይሩ። ጉንፋዕ ክመጽእ ከሎ ማለት እዩ። ጉንፋዕ መትረሪ እዩ። ሳምቡእካ የትረልካ፣ ኣፍንጫኻ፣ መስተንፈሲ ኣካላትካ ብምሉእ የመዓራርየልካ። ሕጂ እቲ ምፍታን ክንጸልኦ ክንክእል ኢና። ንሓደ ሓደ ካዥዋልቲ ስለ ተረኽበ ከዓ ብዙሕ ዘጨንቕ ነገር የለን። ዋና ነገር ኣብ ክንዲ ናይ ምክልኻል፣ ናይ ምክልኻል፣ ናይ ምክልኻል፣ ናይ ምክልኻል፣ በዚ ከይመጽእ፣ በዚ ከይነፍስ፣ በዚ ከየብል ኢልካ ተብል፣ ፕሮኣክቲቭ ዝኾነ ኣተሓሕዛ ክህልወካ፣ ንቕድሚት ክትከይድ ክትክእል ኣለካ። ከይመጻካ ከሎ እቲ ዝግበር መጥቃዕትታት፣ እቲ ዝካየድ ስነ ኣእምራዊ ይኹን ካልእ ኲናት እንታይ እንታይ ክመስል ይኽእል ሲ፣ ሕጂ ሓድሽ ትምህርቲ፣ ሓድሽ ኣስኮላ ንኣትወሉ ምኽንያት የለን። ሳላ ናታቶም ጸይቂ ብዙሕ ነገር ተማሂርና፣ ሳላ ናታቶም ክፍኣትን ተንኮልን ብዙሕ ተማሂርና ስለ ዝኾነ፣ ክመጻካ ዝኽእል ንምግማት እውን ኣየጸግመካን እዩ እሞ፣ ክንዲ ስቕ ኢልካ መልሰ ግብራዊ ዝኾነ ዓይነት ኣሰራርሓ ብዝሓየለ ኣወዳድባ፣ ናይ ሰፊሕ ህዝቢ ኣወዳድባ፣ ካብኡ ናብኡ ናይ መንእሰያት ኣወዳድባ፣ ኣሰላልፋ፣ ዕማማት፣ እንታይ ኢኻ ትገብር፣ ሰዓት ብሰዓት፣ መዓልቲ ብመዓልቲ እንድሕር ተፈሊጡ ሲ፣ ኣነ ብዙሕ ኣብ ጽቡቕ ኩነታት ኢና ዘለና። እዚ ሓደ ሓደ ኣብ ጸቢብ ጸቢብ ዓንኬላት ጥራይ ዝዝረበሉ ጽቡቕ እዩ። ዋላ ናእሽቱ ናእሽቱ ይምሰልቲ ጉዳያት እንታይ ከም ዝኾነ ምፍላጡ ጽቡቕ እዩ። ብሰፊሕ ብዛዕባ ናይ ህዝብን ብዛዕባ መንእሰያትን ኣወዳድባን መኸተን ኢልና እንድሕር ንዛረብ ኣለና ግን ገፊሕ ግንባር ኣብ ነንበይኖም ዓውድታት ወይ ኣብ ነንበይኖም ግንባራት ነካይዶ ቃልሲ ኣሰላልፋና ከመይ እዩ? መን ቅድሚት ይስለፍ፣ መን ብጸጋም፣ መን ብየማን፣ መን ድሕሪት ኮይኑ ጆኻ ብል፣ ኩሉ እዚታት መደብ የድልዮ። ኣብ ውሽጥን ኣብ ወጻእን ዘሎ ኸኣ ኣጠቓላሊ ንኹሉ ማለት እዩ።